داغماي سلامتانا يبصحكم كبرات تخاتلتنا كم مقلصلتازي اقدمنا زقربنا يوم مدب اب معلتاوي نابرانان مصاينان ازي اقداسن وسانن زخونه ارستي كندسسينا زعبا ገንዘብዩ ፍራንካ ይብሉ ተዋዘይቲ ገንዘብ እንተሎ ኩሉሎ ዝብሉን አይተሳኑን ኣብ ኩሉ ኩርናዓት ዛነ ነብረላ ዓለም ዝርከቡ ሰባት ይውሓድ ይብዛሕ ማዓልታዊ ኣታዊ ይረኽብዮም ካብኣቶም እቶም ዝዕወቱ ግን ኣተሓሕዛን ወፍርን ገንዘብ ዝኽእልዮም ኣብ ስደት ዝርከብ ህዝብና ኣብ ዘለዎ ይሃሉ ንሎምን ጽባሕን ዕውት ህይወት ክመርሕ ሕልምናን ምንዮትናን ብምዃኑ እምበር بعود فاينانس كساب ماسترس ديجري زلون أبزن اتفتز توافير زركبن من اسي جورجو درار تمكرون كلاتون ككافلنا عدمنا لنا جورجو درار بعود محدرا حرشا قدامي ديجري كاب يونيفرسيتي اسمرا كركبن كله بسدت اب سويزرلاندن 10 عام زتقمطن بعود فاينانس قال اي ديجري زرخبن اب فاينانساو محدرا عبت كال توافيرو زسرح زلونيو ጎን ዝድማ ብውልቃው ፋሕተርተሩ ብመርበብ ኢንተርኔት ንግዲ ጀሚሩ ዝመስከን ነጥፈት ያካይዳሎ ብተወሳኺ ንሕብረተሰብ ክምህር ንዘለዎ ሓጺርና ዕረፍቲ ግዚኡ ብምውፋይ ኣብ ኣተሓሕዛ ገንዘብን ወፍርን ዘተኮረ ሓጸርቲ ኣስተምህሮታት ብዩቲዩብ ይፍኑ ንሕናውን ኣብ ናይ ቀዳመ ሰንበት ዕረፍቱ ብምጭራት ዕድል ክህበና ምስተወከስናዮ ፍቃደኛ ብምዃኑ ብሽም ሰማዕት ሬድዮ ብርሃን እናመስገናዮ أبز قربنا للحتوتات ملسن كنسقركم جورجو درار فلما سلت ذهب كان غزي بشم راديو برهانن سمعتان كمسكنا كافتو أبزي زحالفه قربا غزي اب يوتيوب كزرغو حز جمركا بزعبا موهلال ገንዘብን ወፍርን نعناون كم ادالو تريدو برهان اقداسي ارست بمخانو كندسسو مريصنا لنا موهلال انتي مالتي سيفين كابو خنجمر بجمريا يغني لنا زدل زي سلا ذهب كان عبدو موهلال كبهال كلو مجمريا كلنا نفلطينا ايرترايم في اللابوس بزح سنافات يكونان كم بهلي كابت ترخبو بوحز بلغ نبر كلها زمت وصيتي موهلال زبال كل جزء ما بعدنا نحماق جزء ناش نتقام جزء الكا خطقمت زلكا جنزب كل جزء بحنقولنا كله لو ابسويس لازم انا عززنا برنا بهال دما غير يبلون سلازي اندحري شح تركب علىها وي 500 تركب علىها انا كل جزء زبلالو مجمريا هنمصخ لنا اب ان كلنا 500 300 300 نوسد نيرنا بأمون كنا برنخل نيرنا كل تزاد لنا قربات بو كنا مالو نخل نيرنا نورحي كنا نعامت نغلط عامت بخمان نيرنا هنا هجي تدموسك وسخ كله انتينا نوهلو لي كعبز قبانير نطفو يكونن تي أنا بابراها كل جزء هيوت كم زجبر كيا بعصرت الشحساب كنا برزي كل سبارلو ب 300 فرانك خان نبر سبعة الناس بس كل جزء كابتن السخات رغبو تبلاهيت كا كله عبتدفو ويا بمحشاش دي كونسي كابتزر لك جنزب ريلي تزر لك مسرت هاوي كتركب لك في اللاي سدران تلوها كل تزقبهم كرهبوك خل الله إذا مالت كن معلتها وماكدونالد كبر له مالتها يكونن زي موهلال زبهال كابتي الديسيبلين زلو أنا بابرا زمس وتسيت هي زبلانه بومن تردما تناي موهلال بهال زلو سب ويحبرتسب كل جزء كعوتي خاطريو معناته بزي مدب سب جنزب ترايك وهل تجميرو تتوهل له جنزب من قد يزهبونه تسب هذا سب كل جزء صلوتوس كمين غيرنا زلن من كابورحنا ورحي سجر اندحر خوينو كل نجر كحسبونا يكلني معناته قدامي تسفانات ولا صلوتناتو نسي يكون كمين غيرنا زاور حزياك سجرات التكوهل زغل سب كل جزء حنت سقم تقدميت كيدلو انت كجبر يخل زبل حسابكم اصغني معناته انت كجبر كتبل قالك الوكاك خلالو سلازي التمو هلال زبهال نكالو تكدس حتوتاتنا هيوت نخت حتتن نخت ملسن نخت مرامرن ون ادل سلازو هو بكا بستقالنا متن الشيخ يكون دموسكا 500 يكون دموسكا 300 يكون دموسكا 10 الشيخ يكون دموسكا نخلنا معرة ملكتها بمولنا ما ببع من نواصل نخل عوديا بهلا يعني حراي جورجو تا مبقسيت موهلاليا
كنوهلل كم زلنا نصبح كنبل كم زلنا نحماق جزء زخوننا ونكنبل كم زلنا كم مخري تقرب على بخمي يزبل حتى هاي متي دحريو كم يقرنا كنوهلل نخيل الشحز وسدالو 10 شحز وسدالو زوم سبات زيوم تماساسالنتهم في اليوم ابيو يا حجي تي مهلال ببحل توهلو له بفلتت وي بردي توهلو له خالو بردي مهلال بزعبو كزارم تخوين انا مجمريا قدم مهلالكا ابتات نبراز لها هيوت زحقسوخا نغرات علالي خا تفلط عليك كلهم توم تغزو نغراسي اب درجه حقوسناتكا ترالوم ديو يبلوم مفلات يدلي نابنت اب حجي اب ذاك فالك زارب فلقت نسبيزا نغبرو نبدفو تنسبيزا كابت دموزنا بدرجه اوروبا نريو خلنا زي 1% اب سبيزا زطف زبصحي اب كال كداونت ديو تليفونات ديو تلفزيونات ديو كال نخدغزي زطف تغنزب حجي انتي مالتيو كل غزي انتي مهلال وي تي غنزب مقمات كمص تحر خوينو نفس وكفت غزو نغير سرع كاترو يلكا نابنت انسي ገንዘብ ከቀምጥ የዝብል ፕላን ዘሎ ሰብ ዝደልዮ ኩል ነገራት ክገዛ አይደልን እዩ ናብነ ቴሌፎን አለካ አመት ዘቀየር ምክንያት ይብልካል ዕላማ ናይ ምቅማጥ ገንዘብ ዘሎ ሰብ አመት ክቀየር በምንም ተአምር አይክልኒ ሓደ ሰብ ዕላማ ናይ ገንዘብ ምቅማጥ እንተዘይብሉ ግን ነቲ ዘሎ ሕደ ዘሎ ገንዘብ እንታይ ክገብሮውን ሐሳብ ስለዘይብሉ ክብትኑ ጥራይ ኻትሪ ሕጂ ቀዳምነት ዕላማታት ከነ ማዕብል ክንከላለና كنزين ገንዘብ አቀሚጠን خمس غبرني كمزن تخينا 5 غبري زبل انتلنا نفس وكف نطفع ገንዘብ حنقولنا احنا قد انت خاتدالي ازا نبرت كلنا شعو انت دالي خايخه نا قدنينا حجه نغزازلنا اذا توتات انت يغبرك نفس وكف كتغز خلخا نحنقولك كمزي مكتي يغبرلو ስለዚህ حجي تلينلا زبلكا مغنيات يبلكا من البات كتصبلك تحسرلو غزي من البات اكل چانل استات حصور تركبول بوتا خدللك انترنت ديو بخال اغبابات ديو كمو خدغبر كلها منغوت تادلاينتاون كغدل خلي ስለዚህ ታይግብር ዕላማ ዘለዎ ሰብ ኩሉ ግዜ አና ህይወቴ ገለ ከፋልና ህይወቴ ዕላማ ስለዘይ ነበረኒ ቴሌፎን አመት ይቀየር ነይረ ብዙ ነገራት ከገዝሲ ወልሐንቲ አይሰክፈን ነይሩ يغمد نيرت ባህልና ይመቅማጥ ነይርኒ ግን ዕላማ ዝብልጽር ስለዘይ ነበረን ተገንዘብ ንخطፎ خلغስ ከምዚ መخላእታ ይነበረን ያ ቴሌፎን ገዜ ይገዝ ኣብዚ ገጂ ዘይን ኮማ አይኮንኩም ታ ነገር ብርግጽ ተድለኒ ዲያ ምርምራ ተድለኒ እንተኾይና አበይ ብር አበይና ግዜ ሕጂ ዲያ ተድለኒ ደላ ወላ ተወሰነ ግዜ የድለኒ ቴሌቪዥን ነግድና ይኮን አቢ ከድለካ ታዘላትካ አخلت ክትከውን ትኽልያ ስለዚህ እቲ ክንፈልጦ ዘለናቶም አበይት ገንዘብ ፖዝልና ደኸለጂ መብዛት ሴቭ ግበር ተልካ ሓደ ሰብ ምግብ ምብላዕ አቋርጾ ይደሊ ኖ አዊ ኮነን ዘለት ሴቪንግ ቴሌቪዥናት ዝገዛውትና ሓበሻ ራዮ ኣብ ስዊስ ካብ ካልኸ ከና ናይ ሓበሻ ገዛውቲ ብአቨሬጅ ክንሪኦ ከለና ዝበለጸ ገዛውቲ ዝጠበቀ ዝበዝሐ ገንዘብ ዝወሰደ ገዛውቲ ይደልና ካብ ካልኦት ስለ ዝሃብተምና ይኮናን ገንዘብ ዕላሙ ስለ ዘይተረዳና ጽባሕ ንጎ ካብ ሰዓዱ ውጽእ ተባሂልናኮ ጉሒፍና ኢና አንከ ዝነብረት ቅርሽ ከማን ካብን ረግበ ይብልና እዚ ከተስተውዕል ክትከላለክ ንሕና ዝያዳ ክንበልሐልና ወረግንዑና ራእዮም ከማንት መንግስቲ ኩሉ ግዜ ዝጻብአና ዘሎ እዚያቶምሲ ስራሕ ዘይብሎም እንታይ ዝመስል ገዛውቲ ገይሮም ኣለው ካበይ መጻለ ዝገንዘብ ሕቶታት ይዘላዓለሎም ዘሎ ነቐምጥ ነርና እንተ ንኾን እዚ ኩሉ አይመጸን ስለዚ ከነስተውዕል ክንከላለና አበይ ነጥፎ ገንዘብና ከነለለና ስለምንታይ ነጥፎ ለና አው ከነለለና እቲ ካብኡ ዝቕጽል ድማ ስለምንታይ ማዕቢልና እንታይ ክንገብረለና ኣብ ዝቕጽል ሕቶ ክምልሶ ይኽእል ግን ብሓፈሻ ካብታ ጠፋፋና ኣወጻጻና ገንዘብናሲ ከነስተውዕል ከም ዘለና ጥራይ ክዛረብ ዝደላምቲ ናይ ምውህላል ኣገባባት ንኣብነት ተንኪፍካ ከም ዘለኻ እቲ ናይ እንገዝኦ ነገራት አልይና ክንገዝኦለና ካበልና ክንጥቀመሉ ዘለና ኣገባባት እንታይ ይመስል ያ ሕጂ ይፈላለን ዲ ባህሪያትና ናብ ነደቅንስዮን ደቂ ተባዕትዮን ተፈላሊና ንሪየለና ደቂ ተባዕትዮ ዝበዛሕና ገንዘብ ኣብ ክዳን ወይ ኣብ ካልእ ኣይኮናን ብሓፈሻ ነጥፍ ደቂ ተባዕትዮ ዝበዝሕ ገንዘብና ኣብ ደገ ሻሂ ምስታይ ኣብ ደገ ብምስታይ ኣብ ደገ መብላዕ እሱ ገንዘብ ዝወስደልና ሓደ ሰብ በይኑ እንተኾይኑ ይርዳእካ እዩ ገንዘብ ጥራይ እኹል ኣይኮነን ሰብ ክዘናጋዕ ሰብ ክረክብ ደሊ እቲ ከምኡ ምዕቡል ኮሚኒቲ ስለዘይብልና ድማ ግድን ኢኻ ኣብ ደገ ክትወፅእ ትግደድ ጽቡቕ ማለት ኣይኮንኩም ነፍስና ክንርም ክንከላለና ካል መንገዲ ክንፈጥር ክንከላለና ገንዘብና ብምብታን ዝመጽእ ሓጎስ የለን ኣብ ደቂ ኣንስትዮ ተሪኻዮ ግን መብዛሕትኡ ግዜ ኣነ ከምናተይ ባህል ማለት እዩ ከምናተይ ርዲት ማለት እዩ
እኹል ዝበሃል ቃል የለና ብትናተን ህይወት ያኽለኒ ዝበሃል የለን ኩሉ ግዜ ክገዝእ ከቐምጥ የትብልሲ እንዴት ክልወን ክእል ግን ብሓፈሻ ክትሪኦ ከለኻ ዘዝ መፀ ፋሽን ዘዝ መፀ ንብረት እቲ ደድልየን ነገር ኣነስ መግለፂ ኣይረኽበሉን እየ ክዳን ኣሎ በባ ዓይነቱ ሕጂ ናይ ፃዕዱ ጥራይ እንተድኾንስ እኮ ኣርክባሉ ትብል በቲ ናይ ኤርትራ ካሎ እቲ ናይ ኤርትራ ፋሽን ብሙሉእ ከርክባሉ ይፍትና እቲ ናይ ኤሮጳ ድማ ክልትዩ ንብረት አለ ገዛ እንጂ ወድስ ንሓድ ይድመርጽ ክዳን ይድመርጽ ክዳን ይድመርጽ ገዙ ገለ ብዙሕ ይግደስኒ ወይ ገለ እንጂ ብፍላይ ደቅንስዮ ኣብ ተሓዳርካ ኣገዳስ ባእታ ዘለውን ስለዝኾነ ከስተዑላ ኣለወን ክዳን ሓንቲ ክዳን ገዚ ኻያ $200 ስለዝገዛ ኻያ ኣብ ዓመት ክልተ ግዜ ትኽደና እንተለኻ ናይ ብሓቂ ጥፍኣት እዩ ዝበሃል እዚ ካላይ ካብ ዓድና ክዳን ምብላይ ዝበሃል ካሎ ተኸዲንካ ክትብሉ የለካ ስልካ ባርማዲዮ ተቐሚጡ ተኸዚን ወይ ሽጦ ተመሊስካ ክሸጠሉ ኣብ እንታይ ኣብ ዘለና ግዜ እንታይ ክገብር ትኽእል ንኣብነት ዙርያታት ገዚያ ፋሽን ትፈቱ ጓል እንተኾይና ምስ ተጠቀመትሉ ክሸጦ ክትክእል ኣለዋ ኣብ ኦንላይን ዲዩ ገለ መለ ብሻለካ ሓድሽ ኢላ ደይኮነስ ተጠቂመሉ የገን ስቲል ሓድሽ ዘሎ ክሽየጥ ዝኽእል ነገራት ኣሎ ሼሪንግ እንድሕር ንስኻ ተጠቂምኩል ናብ ካልእ ክኸይድ ዝኽእል ተኾይኑ ሴፍ ትገብር ኣለኻ ኣትሊስት ሕብረተሰብ ብምሉእ ሓድሽ እሞኻ ኩሉ ግዜ ዘዝመፀ ትገዝእ እንድሕር ኣለኻ ብሓቂ ጥፍኣት እዚ ናይ ሪል ኣተሓሳስባ ፀገም ኣሎ እየ ዝብላኒ ምክንያቱ ኣብ ፌስቡክ ዘዝመፀ ንስንድሕር ኮይኑ ትምኒትካሲ ከቢድ እዩ ዓቕምታት የለን ድሃርጋት ንብረት ሕሱር ኣይኮነን ኣብዚ ክሰብ ሕሱር ክኽደን ይኽእል እዩ እቲ ናይ ዙርያታትን ገለመለን ናይ ባህሊ ፀገም ኣለኒ ማለት ኣይኮንኩን ክቡር ኮይኑ 200-300 ናሃብካ ኩሉ ግዜስ ኣይከውንን ስለዚ ብመሰረቱ ነዞም ዓበይቲ ነገር ናይ ባህሊ ናይ ተሓሳስባ ለውጢ ክንገብር እንክእላለን ዝገዛናዮ ክዳን ከነብልዮ ክንክደኖ እንክእላለን ሓንቲ ዙርያ ካላይ ንእሽተይ ሕንፃፅ ተቐይርዋ መፅያ 200 ካብ ትገዝእ ሪሊ ተሕለፈኒ ኢልካ በቲ ናይ ቀረምካ ምኻዳ ክትመርፀሉ ትኽእል ኣለዎ እዚ እንተተገይሩ ኣብ ዝነውሐ ክንዕወት ንኽእል ኢና ካላይ ኣነ ኩሉ ግዜ ዝብላ ዝደሊ ከነዋህልል ኣለና ኢልና ስድራና ንፈቲና ቁልና ስድሩ ዘይፈቱ ወይ ቤተሰባ ብኤርትራ ዘሎ ክሕግዘ ይደሊ ሰብ ኤርትራዊ ኣሎ ኣይብልኒ ኣነ ሓደ ግዜ ግን ሓዳር እንተለና ኮይኑ ቀዳምነት ክንፈትዎም ዝግባአና ብናታይ ረዳዳ እቶም ደቅና እዮም ኩሉ ግዜ ወላ ገንዘብ ኣቐምጡ ክብለኩም ከለኻነ ንዖም ዝኸውን የዛረብ ዘለኹ ንስድራና ብኤርትራ ዘሎ ኣኪብካ ብቢዝነስ ደቂ ኣሕዋትካ ምዝዳድ ንዑ ኢላ ይኮንኩን ዛረብ ዘሎ እሱ ግበሮ ፅቡቕ ሰናይ እዩ ሓውኻ ምሕጋዝ ክፋል ናይቲ ጭዋ ዘብለና ባህሊ ዘለና እዩ ግን ቀዳምነት ናይዚኦም ምሳኻ ዘሎ ቆልዑ ንሕጂ ጥራይ ዘይኮነ 20 ዓመት 30 ዓመት ብሕጂ መሰል ኣለዎ ብዛዕቦም ንሳቶም ህይወቶም ብኸመይ ክመዓሩ ንዑ ዝኸውን መንገዲ ክንፈጥር ክንክእል ኣለና ስለዚ ትነጥፍኦ ገንዘብ ትነዋህሉላ ገንዘብ ኩሉ ግዜ ነታ ስድራኻ ነታ ሓዳርካን ዘማእከለ ክኸውን ኣሎ እዛ ስድራይሲ በዚ ዝገብሮ ዘለኻ ወፃፃ ገንዘብ 10 ዓመት ኣብ ከመይ ደረጃ ክትህሉ እያ በዚ ንነብሮ ዘለና ኣገባብ 10 ዓመት ኣብ ከመይ ደረጃ ክንህሉ ኢና ጥሮታ ምስ ወፃእና እንታይ ክንከውናን ክንብል ክንክእል ኣለና ናይ ሕጂ ጥራይ ክንሓስብ የብልና ኣብ ስዊስ ኢና ንቕመጥ ዘለና ኣብ ስዊስ ነፍሲ ወከፍ ሰብ ካብ 10 ዓመት ጀሚሩ ድሕሪ 3 ዓመት ዝኾነ እዩ ዝሓስብ ወዲ 10 ዓመት ስዊሳዊ ረኺብካ ተዛረቦ ብዛዕባ ሬንት ፅቡቕ ኣፍልጦ እዩ ዘለዎ ወዲ 65 ዓመት ምስ ኮነ ክንደይ ክኽፈል ኣለዎ ይሓስብ እዩ ኦልሬዲ ኣብ ሕጂ ኮይኑ ስለዚ ከምኡ ዓይነት ኣተሓሳስባ ክንማዕብል ኣለና ናይ ሕጂ ዘይኮነ ድሕሪ 20-30 ዓመት እዚ ናይ ኣለዉ ምንመሃሮ ናይ ሴቪን ድማ ንፅባሕ ድሕሪ 2 መዓልቲ ሚልዮነር ክትኮን ኣይኮነን ድሕሪ 3 ድሕሪ 4 ዓመት እንታይ ደረጃ ክንበፅሕ ንኽእል ብቁጠባ ንዑ ዘርኢ ኣነ ክዛረብ ድልየ ደለኹ ወረገ ኣይጠቐስካዮን እምበር ኣብ ገሊኡ ናይ ክልተ ብሄር ባህላዊ ክዳን ናይ ክልተ ብሄር ስልማት ኣሎ ደረቲ ነቲ ኣገባብ ኦኬ ሕጂ ኣብቲ ጥረ ገንዘብ ናይ ምውህላል ክንምለስ ጥረ ገንዘብ ናይ ምውህላል ዕድል ከመይ እዩ ኣብ ስዊስ ንፍለጦ ኣይንፍለጦ ንፍተው ኣይንፍተዎ ስዊስ ካብቲ ኣብ ዓለም ዝለዓለ ደረጃ ደሞዝ ትኸፍል ሃገር እያ ኣነ ኩሉ ግዜ ይብላ ስዊስ ማግኔት እያ ፍላይ በዓል ባዝል ተቐመጥቲ ኮይንካ ብሩእ ኢኻ ትሪኦ ፈረንሳውያን ክፃደፉ ኢኻ ትሪኦ ጀርመናውያን ክፃደፉ እዮም ትሪኦ ናብዚ ንኽመፁ ሓደ ግዜ ኣብ ስዊስ ኮይና ነታ ሃገር ሽማ ከነበላሽ እዚ ስኺልካ ዓዲ ገለ ክንብል ካለናስ ተመሊስና ነፍስና ፀርፍ ዘለና ክንደይ ሰብ ኣነ ዩኒቨርሲቲ ክምሃር ከለኹም ሳይ 2-3 ኣሜሪካውያን ካናዳውያን ነይሮም ናብዛ ዓዲ ንክቕመጡ ዝገብርዎ ዝነበሩ ፃዕሪ ክገልፀልካ ይክእልኒ በቃ ዘይፈሓርዎ ቦታ የብሎም ናብዛ ዓዲ ኮፍ ክብልሉ ዝኽእሉ መንገዲ ንኽረኽቡ ኣይፍቀዶምኒ ነይሩ ግን በቃ ከምኡ ዓይነት ሰብሲ ልክዕ ከምዚ ንሕና ካብ ሰሃራ ክንመፅእ ከለና ከምኡ ዓይነት ሜንታሊቲ ነይሩዋ ካብዚ ኸይድ የብለይን ሰብ ክንደይ ኣብ ፅቡቕ ፀጋታት ዘለዎ ዓዲ ከም ዘለና ክንፈልጥ ኣለና መጀመርያ ማለት እዩ ብኡ መጠር ሕጂ
ولا تي قالك هابت كبلاش والناس خاله تسوشيال كلا خذ وهبك جنزب رأيه أبكال عالمكم يلا سبسرهي كندو دمس سرح رغيبة الكاور حس وفير كاي كندو دمس زي أزيد صبغ عديو صبغ جنزب الله بفلا يا قال كفالات ناي سويس نقمات كان بعد بازل لعبنت أب جرمن كنا ممكن جزين خلي ناس لذي نخد سوري جنزب نخد توهلل بسحت لا تعلق كابيك توهلل دخلنا بالنت أنا هجي سمي هذا جزء سوري كم زي كأنا بيوت رايد جزء كاب ميكرو زبل سبعة فاين أجمع باللين جن هذا جزء كتفلت على كدرجة أتويخا بيو وي كم زي أزيو كبر مك بكتجزسي عمتها على كاريو سلامنتاي كابت نورمال جزء خاوت بكشين كخبل زيت لاون وكت عنا له نحن يقدركم خدلو خين كلمة جبابات كدلو كلا لكن يقدر يكون كبر مجزاء كم زي معبول كجبرك أو هبتام زجبرك كم بهل لنا هنا تبغ خدن تبغ زجاجيز بلعب تبغ ريستوران صغير هبتام كويس يسمعن نو تغيري زي definition زي هبتامات أب نورمال جزايم زنبرو هبتامات نورمال كده نمز قدنو أب أمريكان تغير كان فيسبوك وناني 5 بليون دولار يو ماليها جنا يكيرني حنت ماليها دلاتو شدش شوعاتك كمان عس في يومن تان كغيران كي جزيا خي وسط أي حد خدن صلان كلنا حدا نبره لسه بزي فابريكان دخلوا تكون نخديو كنا يدليوني مجلس يكونن كراونتي إذا كردانا خلاله عبد الجزء زي تاريخها بسرقة زي بس يجي تبقى كران زخدن تسليم ويا حبشاي صحاركم يكونون حد خدان أنا تمرتك جمر كله كحسوا لنا تبقى يخدن نيره دحريك سلسة ورهم سراهم أنا ترى كران صغير أنا يخز دخو غابت خلاص كلهم سي درجة سدروم بتمهاروا سرح زلهم قليه تردين شو بزوع مكيار سأقداس كم زي كونه تنزل لوخة أصريخة أصفيفك محاز يجي مستعد خيدك كازغر أسجن متى مزرابة يمتص الله جنزب نخطق أمت عدله بكازي كف زمت فاشن زمت قلخت جز عمخاري خاب عمخا منبار يخبرك كاب زعدي زي قد ركاسة بيلم بيو جزي خاب عبيت تكونات جز نو بعمخا خت نبر يوم زخبرو خابسي سلزي بعمنا تيز بيزان جبرديو قال ملنا جبرديو كاو بعمنا خت نبر تخيلنا مولا الحجي أبلتهم مغلية تابزي كنا وهالكلنا تسرح تخين كابز عدي يوحد يبزح تا مينيمم سالاري بسويس لألف 10 فرنك يعني ساعات ماكدونالد ويا بتحتيزول تاني مالتيو جنزبسي اللوو of course تأنا بابرانا خم كاروت هجرات هيكونن كان كاسن كفلالنا شير كفلالنا استفلالينا هجرات جزء خريناهم كبوريو وندادينا ترانسبورت حسور هيكونن بميلان تنير كاتر هاخد وسط تخلن برلك تراوي كانت كا تجنزبون كا أكي أخلك خلي بفلا يصدر أنت لك مالتي زي بتي بإنجليش نتابلو defense and offense لو بصراحة كا جنزب كتم خلها صبغ تمسجن أبجزا نطفة هذا جنزب تزي بالك أخلك كاني ولا زلا على دموز وسد نريال لنا هنا تاج كايدا خاص زي الرمكا نعمي سرحي تهبم تراي خمودا تورحي تراي كا ترف ስለዚህ እቲ ገንዘብ ዘምጻኻዮ ሜላ ክትገብረሉ ለካ ብዛዕባ ኢንቨስት ክትገብረሉ ትኽእል እቲ ገንዘብ ቶም ትንሰርሕ ሰባት ካብተን ዘለዋና ገንዘብ ኩሉ ግዜ ወርሒ ክንደይ ኣኽለና ክንክእል ኣለና ኣብ ወርሒ ሳነሲ ክንደይ ገንዘብ ዘድልያኒ እዚያን ተፈሊጥካ ኩሉ ግዜ ንሴቪንግ ክትገብር ትኽእል ኢኻ እጂ ሓደ ግዜ ፍሉይ ረኽኑናት ክመጸካ ይኽእል እንዲዩ እሱ ግንግደፎ ኣብታ ወርሒ ግን ኣነስ ብክንደይ ክሓልፋ ዝኽእል ምስድራይ نزيان تفليتك كل جزء نفسها كتقاعد صارت في التنيخة كابك تحلف عيدلنيها كل كونستانت خاخنا بركن كلالنا هذا جزء كاير خليو جن زبز جزء هذا عين ترنج كلونا لو نبرو الهوات هذا مقبول مبلغ عليه كونس جن أنها برخ هذا عين تخون خلاله جيت ترفك جنزب كم يجر كاخت وافرت خل بينه خجل صيقله توما بسوشيال زلنا سرح زي جمرنا قدامي تكفلاز دلي at least 10% سرح كنسرح كندلخ نكلالنا كساب اب سوشيال زلنا بزح زلو صقاتنا يزعدونا يملكتناني معناته تا سوشيال تبهال نوتيل فيازو اب غزي شجر رايم كحجزو خازدلي اب غزي شجر معناته جي برق سوشيال ليز غبوم سبات الله نعومي قاته مسريت السيستم كتمص خلخ زعد حنت سلدي تفلت اغرخا خد كلو خالو سوشيال نعو يزتقم ويكا أبز عدي نعمرو تجمع قاتي مودي سنكلنا قاتي مودي كسرنا زي كعلى سبكا يجبوي سوشيال يلوم يوم سيستم ناتهم كوين إرتراويان متينا مجمريا يبومنا عمد كل تعمل 3 عمد دهريو جن really 100% تزاي رقيبنا ولا 10% نركب كنكل على لنا قالنا جالس contribute كنجبر كنكل على لنا
እንድሕር ገለ ነገር ካብተን ዘለዋና ገንዘብ ነበርክት ኣለና ዝኾነ ዕድላት ዘሎ ብዛዕባ ክንጥቀመሉኹም ወሰል ኣለና ትሰርሕ ዲኻ እዮም ዝብሉኻ እምበር 100% ሰርሕ ዲኻ ዝብለካ የለን ይሰርሕ እትብል ቃል ግን ኣብ ብዙሕ ዕድላት ያ ተብለካ ዕድላት ተህበካ ማለት እዩ ስለዚ እዚኦም ነቶም ሶሻል ነቶም ዝሰርሑ ዘለዉ ግን ያ ዝተፈላለዩ ሜላታት ኣለና በበይኑ ክገልጾ ይኽእል ሕጂ ከይተሓወሰና ንኽእል ሕጂ በቶም ናይ ስራሕ ዘይብሎም ወይ በቶም ብደገፍ ዝነብሩ ክንጅምር ስራሕ ምርካቦምን ዘይምርካቦምን ንጎኒ ገዲፍናዮ ብደገፍ ዝነብሩ ካብሃለዉ እንታይ ዕድላት ኣለዎም ንምውህላል ኣብ ቀዳመይቲ ኣብ ሶሻል ኩልና ነርና እንዲና ተቀዳመይቲ I don't know ናይ ካልኦት ቤራተርስ ወይ ሼፋት ታይብልዎም ግን ንደቅኻ ገንዘብ ከተቐምጥ መሰል ኣለዎም ምክንያቱ ክፋል ናይ ትትኽፈሎ ዘለኻው ናይ ደቅኻ ኣለዎ ያው ደቅኻስ ክፋል ናቶም ይትገንዘብ ስለዚ ኣነ ኩሉ ግዜ ዘተባብዓ ክንገብራ ዝግባአና ሜቢ ኣብቲ ቅድሚ ሕጂ ተደጊርና ክንጀምሮ ዘለና ብዓቕምና ማለት እዩ ነፍስ ወከፍቲ ህፃን ብኡ ብሽሙ ዝኸውን ሽፓር ኮንቶ ክንከፍት ክንከላልና መጀመርያ እንጂ ፖስት ፊናንስ ወይ ዩቢኤስ ወይ ክሬዲት ስዊስ ተኸይትኩም ይፈልጥዎ እዮም እሶም ንደቀይ ሴቪንግ አካውንት ወይ ካ ኢንቨስትመንት አካውንት ክኸፍት ደልየ እንድሕር ኢልካዮ ይፈልጥዎ እዮም ዕድሚኡ ይሓቱኻ ገለ ይሓቱኻ ሓንቲ ክትፈልጣ ዘለካ ሕጂ 100 እያ ተኣክል ልዕልዩ ከም ዓቕምኻ ሓደ ሰብ ዕሊልንስ ኣብዚ ዓርከዩ ኣድዩሲ ንሽተይ ከላስ ሓብታም እያ ፅቡቕ ስራሕ ነይሩ 500 ተቐምጠሉ ነይራ ክሳብ 25 ዓመት ዲገለ መንሰይ ምስኮነሲ ከባቢ ፍርቂ ሚሊዮን ገንዘብ ፀኒሕዎ ኢልካ ኣሰቦ ዝሰብ ዝስ ከመይ ዓይነት መጻኢ ተደላዲሉሉ ኣሎ እጂ ክንዱ ክንገብር ኣለና ማለት ኣይኮንኩን ተገንዘብ ተቐሚጥናዮ ንዖምሲ ጽቡቕ መመስረትና ህይወቶም ክኾኖም ኾሉ ዩኒቨርሲቲ ክመሃሩ ላብ ዘይክእሉ ደረጃ ኣብ ካል ሃገር ከይዶም ክመሃሩ ይኽእሉ ካልእ ህይወት ክፍትኑ ኣብ ዘልዩሉ ግዜ ክፍትኑ ይኽእሉ በኮታስ ህይወቶምሲ ጽቡቕ ክጅምሩ ይኽእሉ ነዚ ንክንገብር ሕጂ ኣብ ባንክ ከይድና ብስም ወደይ ሓንቲ ሽፓር ኮንቶ ክኸፍት ደልየ ኣለኹ እንተኢልካዮም ይተሓበሩኻ 100 ድያ 200 ድያ ከየብዛሕካ ዓቕምኻ ከይጎዳእኻ ማለት እዩ ትገብረሎም ብሽሞም ተኣቱ እታ ገንዘብ ኣብ ከመይ ኢኻ ኢንቨስት ትገብራ ኢሎም ይሓቱኻ እዮም ስለዚ ይርዳእካ ብዙሕ ወረቓቕቲ እዮም ድብኻ ክትብሎም ከለኻ ግን ንእሽተይ እንተኮይኑ ትቆልዓ ዘሎ ወዲ 5 ወዲ 4 ገለ እንድሕር ኮይኑ ዋላ ብሙሉ ኣብ ብርክታ ዝሓዘ ፖርትፎሊዮ እንተኢልካዮም ይርድኦም ይሶም ከምኡ ይነግሩኻ እዮም ምክንያቱ 10 ዓመት ስለ ዘለዎ ወይ 15 ዓመት ስለ ዘለዎ እቲ ዕዳጋ ላዕልን ታሕትን ክብል ከሎ ባዕሉ ክዕረዩ ግዜ የድልየካዩ 3 ዓመት ታሕቲ ገፁ ክወርድ ዝኽእል እቲ ማርኬት ድሕር 3 ዓመት ላዕሊ ከይድ ይኽእል እጂ ኣብ 4 ዓመት 5 ዓመት የዝደልዮ እቲ ገንዘብ እንተኢልካዮም ኩሉ ግዜ ከቢድ እዩ 10 ዓመት 20 ዓመት ኣለዎ እንድሕር ኢልካዮም ቀሊል እዩ እቲ ማርኬት ባዕሉ እዩ ዝእረም ስለዚ ተቐዳመይቲ ክንገብራ ንኽእል እዚያ ገንዘብ ንዓናውን ወቀሳ ሓልናና ይጎድለና ማለት እዞም ቆልዑ ስታይ ገብሮን ካብ ትብል ተቐምጠሎም ኣይትነግሮም ኒኻ ኣብታ 18 ዓመት ድዩ ወላ 25 ዓመት ድዩ ሽዑት እዞም ሳቶምሲ ኢቭን ኣነ ዝብላ ኣላትኒ ኣብቲ ግዜ እትውን ከውፅዎ ይደልን እየ እቲ ገንዘብ ተተኻኢሉ ንዖም ዳ ተረክቦም ግን ንዖም ካ ንምሁሮም ምክንያቱ ተን ገንዘብ 40 ዓመት ተጸኒሐን ከም ትኽብለካ ጽናሐኩ ኣዝዩ ዝተጋነነ ገንዘብ ይዝኾን በሚት ዝጀመርካዮ ክሳብ 200,000 300,000 400,000 ክበጽሕ ይኽእል ከምቲ ማርኬት ዝሰርሖ ማለት እዩ ግን ብጣዕሚ ጽቡቕ ውጽኢት ከምጽ ይኽእል እዩ ንዖም ወላ እንተ ነጊርካዮ እዚ ኣና ቀሚጠልኩም ኣለኹ ብወስኹሉ ኢልካ ትምሮም ጽባሕ ንጎ ኣነ ርግጸኛ ደቅኻ ወይ ቶም ቆልዑስ ብኸመይ ጽቡቕ ወለዶም ክኾርዑ ከም ዝኽእሉ እየ ዝፈለጥ ከም እንተጌርካ ኣለኹ ኣበይናይ ዕድመ ዘሎ እዩ ዝፍቀድ ካልእ ከዓ ናይ ምውህላል ሕሳብ ምውፃእ ክሳብ ክንደይ እዩ ክርዳእና ዝኽእል እንታይ ኢና ክንገብር ዘለና ንመን ኢና ክንሓትት ዘለና ያ ሕጂ እሱ ብጣዕሚ ቀሊል እዩ ዋላ ሓደ ግዜ እቶም ባንክታት እውን ይሓቱና እዮም እኮ ኣብ ባንክ ኦፍ ኮንቶኻ ገንዘብ ተለካ እንታይ ኮንካ ሽፓር ኮንቶ ደይ ትገብር ብለኻ ምክንያቱ ኣብቲ ባንክ ንሕና ነቐምጦ ዝኾነ ይኹን ወለድ የብሉን በሽ ኸማን ገንዘብ ከና ጎደለይ ዝኸይድ ምክንያቱ ናይቲ ባንክ ትከፍል ኢኻ ፕላስ ኢንፍሌሽን ዝበሃል ኣሎ ዓመት ገንዘብና ትዋጉና ጎደለይ ዝወድ ዝኸይድ ስለዚ ክሳራ ጥራይ ዘሎ ሕጂ ትኸዶም ፖስት ፊናንስ ዝበዝሕ ሰብ ዝጥቀም ኣብ ፖስት ፊናንስ ኣብቲ እንዳ ቦስ ኣንሶ ደልደ ይኮነስ ፖስት ፊናንስ ባንክ እዩ ኣለዎም ባንክ ኣለዎም ኣብ ታይሎም ኦፊስ እጃው ኸይድካ ኣነሲ ከምዚ ናይ ደቀይ ሽፓር ኮንቶ ክገብር ደልየ ኣለኹ እንተኢልካ ብጣዕሚ እዮም ዝሕጎሱ ምክንያቱ ከም ባንክ ቀዳማይ ይስርሖም ኣብ ኢንቨስትመንት እዩ ትስኻ ኣብ ገንዘብ ተቐሚጡ ዘሎ ገንዘብና ሓንቲ ጥቕሚ የብሉና
እዚ ግን ሓደ ካብቲ መንግስቲ ዘተባብዐዩ ዋላቶ ባንክታት ንዝደልይዎ እዩ ምክንያቱ ገንዘብካ ትቦም ኣለካ ከዋፍርዎ ግን እዚ ገንዘብ እዚ ድማ ክጠፋ ኣይክእልን እዩ ምክንያቱ ውሑስ እዩ ኣብ ከምዚ ዓይነት ኢንቨስትመንት ዝወፀ ገንዘብ መንግስቲ ይከላኸለሎ ናይ ቆልዑት ስለ ዝኾነ እዚ ዋላት ባንክ ክራሽ ተገይሩ እቲ ገንዘብ ኣይጠፍን እዩ መንግስቲ ስዊስ ኣለዎ ስታንዳርድ ፕሮቴክት ዝገብሮ ነዚ ናይ ቆልዑ ሴቪንግ ኣካውንት እጂ ብዘይ ገለ ፀገም ኣነ ከምዚ ኢለ ንወደይ ሽፓር ኮንቶ ኢንቨስትመንት ኮንቶ ላገን ኮንቶ ከፍት ደልየ ኣለኹ እንተልካዮም ይርድኦም እዩ እንታይ ክትብል ከም ዘለኻ መሰረታዊ ሕቶታት እዮም ታሕቱ ሓንቲ ታካሓትኩም ዝደልዩ ሓበሬታ ዝበልኩ ሓንቲ ኣብ ከመይ ዓይነት ፖርትፎሊዮ ኢኻ ትደሊ ይብሉኻ ክልተ ሰለስተ ዓይነት ምርጫ ኣለዎ እታ ሓንቲ ኣግሬሲቭ ይብልዋ ከምዚ ብምሉኡ ኤኩዊቲ ብርክታት ናይ ካምፓኒታት ብጣዕሚ እዩ ላዕልን ታሕትን ዝብል ኣብ ፋይናንስ ቮላቲሊቲ ይብልዎ ሞር ቮላታይል እዩ ግን ነዊሕ ዕድመ እንተለዎ ኮይኑ ትቆልዓቲ እቲ ገንዘብ ነዊሕ ግዜ እንድሕር ኮይኑ ፀገም የብሉ ብፍላይ ቆልዓ እንተ ኮይኑ ብምሉኡ ብርክታት ክኾን ኣለዎ እዩ ዝበሃል ግዜ ስለ ዘለዎ እኹል ሕጂ ዕድመ ደረጃ የብሉ ወዲ 10 ዓመት ክኸውን ይኽእል ወዲ 7 ዓመት ግን መዓስ ክወስዶ እቲ ገንዘብ ይብልኻ ድሕሪ 18 ዓመት ክወስዶ ተኮይኑ ሕጂ ወዲ 15 ዓመት ተሎ 3 ዓመት እዩ ዘሎ ስለዚ ብምሉእ ብርኪ ክኸውን የብሉን ኣብዚ ግዜ ምክንያቱ ኣብ ዕዳጋ ታሕቲ እንተወሪዱስ እቲ ገንዘብ ከይፀንቕ ወዲ 15 ዓመት እንተኮይኑ 18 ዓመት ክወስዶ ከም ዘይብሉ ክትነግርዎ ኣለኩም ኣብ 30 ዓመቱ ገለመለ እዚ ገንዘብ እዚ ኣብ ልዕሊኡ ክዓብዳ ኣንበር ንዑ ክሕሽ ከም ዘይብሉ ካልእ ክጥምት ከም ዘሎ በዓሉ ክነድቕ ከም ዘሎ ይፈልጥ ኣሎ ግን ወዲ 15 ዓመት ኮይኑ ኢልካ ዘይምግባርካ ጌጋ እዩ ናይ 3 ዓመት ትገብሮስ ለውጥ ኣለዎ ይንዑ ወይ ኣትሊስት እቲ ባህሊ እውን ትምህሮ ኣለኻ ሎምን ነፍሱ ፅባሕ ንደቁ ክሕልፎ እዚኣ ታ ሪል ኣብ ስዊስ ክሳብ ነብር ዘለና ክንገብራ ዘለና ብግዲ እየ ዝብላነ ምክንያቱ እዚ ስልጡን ባህሊ እዩ ናይ ግድን ይኸልወና ኣብቶም ዝሰርሑ ድማ ካል ኣሎ መንገድታት ከም ዋጋ ድብሎ ዝደሊ ግን ዋላቶም ዝሰርሑ ንደቆም እዚያሲ ንእሽተይ ክፋል ግድን ገብሩ ኣለዎም ኣብውን ሕጂ ክፍታ ናይ ህይወት ማለት ናይ ምቕጻል ኣብ ዝዓዲ ምስቲ ወረቓቕቲ ዝተሓዝ ኣሎ እሞ ምናልባት ናይ ገንዘብ ምውፃእን ዘይምውፃእን ሕቶ ብኸመይ ክፍታሕ ይኽእል ሓደ ብርግፅ እቶም ባንኪ እውን ወረቐት ኣለካ ይብሉ ኾን እዮም የብልያነ ኤፍ ገለመለ እንተለካስ ዝኣቢ ይመስለንን ኤን እንተለካ ምናልባት ኣየፍቅዶ ንኾን እዮም ካብ ኤን ላዕሊ ዘለና ወረቐት ግን ኣይ ቲንክ እቲ ገንዘብ ናትና እዩ ዝኾነ ግዜ እንቶም ቆልዑ ዝምልከት ገንዘብ እዩ ባዞ 6-7 ወረቐት ፈሪምካ ተቐምጦ ምስ መንግስቲ ዝተሓዝ የብሉን ባንኪ ፕራይቬት ባንክታት እዚ እቲ ገንዘብ ክወፅእ ይኽእል እዩ ካልኣይ እቲ of course ናብዚ ትቕመጥ ትነብር ተኾይንካ ይጥቕሚ ክህልዎ ዝኽእል እንድሕር ካብዚ ዓዲ ወፂኻ ክትከይድ ተኾይንካ ከተውፅኦ ኢኻ ቀልጢፍካ ስለ ተውፅኦ ድማ እቲ ንብሎ ዘለና ማጂክ ናይ ኮምፓውንዲንግ ብዙሕ ፅልዋ ክህልዎ ኣይኮነን ግን ገንዘብካ ሃበኒ ክትብሎስ ፀገም ዘለዎ ኣይመስለንን ብፍላይ ናይ ቆልዑ ተኾይኑ ይነግሩኻ እዮም ንስኻ ከተውፅኦ ይኮንካን እዮም ዝብሉኻ ምክንያቱ ፅባሕ ሓሳብካ ክትቀይር ትኽእል ኢኻ እዚ ገንዘብ እዚ ግን ንዖም ነቶም ቆልዑ ስለ ዝገበርካዮም ናቶም እዩ እሳቶም እዮም ተሓተትናቱ ኣነ ኸ ይቕበላ እያ እዚኣ ምክንያቱ ንሕና ንደቂ ኢልካ ክትቅንቕን ኢኻ ሓውኻ ሊብያ ምሳተወካ ቅይራ ቢልካ ሓሳብካ ተንገንዘብ ኖ ከምኣይ ኣላና ብዚኣ ፅብቕቲ እያ ከዓ ሓንሳብ ምሳተወት ናቶም እያ ገንዘብ እዚኣ ክትምህሮም ጥራይ ደለካ እንታይ ገብርልዎም ዘለዎ በርንሶም እዮም ከውፅዎ ፅባሕ ንጎ ግን ንደቅኻ ስለ ዝኾኑ ትነግሮም ግን ያ ንዖምሲ ኣዚ ሓደ ዋላ ንእሽተይ ይኹን እምበር ሓደ ፅቡቕ መጻኢ ክፈጥረሎም ዝኽእል ዓይነት ሲስተም እዩ ይብላኒ ሓራይ ኣብቲ ናይ ብስራሕ ደሞዝ ዝረኽቡ ክንመጽእ እዞም ሰባት እዚኦም ምናልባት ምስ ደረጃ ደሞዞም ዝኸይድ ኣገባብ ኣተዓሕዛ እንተልዩ እውን ኣስፋሕ ኣቢልካ ክትገልጸልና ያ ሕጂ ስራሕ ዝሰርሑ ሰባት ኣብ ስዊስ ብዙሕ ዕድላት ኣለዎ እቲ ኩሉ ክግበር ዝኽእልሲ ናፃ ይንዖም ገዛ ምግዛእ ድዩ ኩሉ ነገር ክገብሩ ይኽእሉ እዮም ጥራይ ተዓቕሚ ይሃሉ ሕጂ እቲ ዝበፅሐ ግዜ ዝገብሩ ኣነ ኣብ መሳርሕተይ ዝሪኦ ማለት እዩ ኩሉ እቲ ብፍላይ ሽቶየር ትኸፍል እንድሕር ኮንካ ማለት እዩ ታክስ ትኸፍል ተኮይንካ ኣብዚ ዓዲ ቀዳመይቲ ታክስ ኦፕቲማይዜሽን ይብልዎ ነቲ ናይቲ ሽቶየር ትኸፍለ ገንዘብሲ ሽቶየር ክትከፍል ግዴታኻ እንድዩ ብዝተፈላለየ ብዝኾነ ይኹን መንገዲ ጌርካ ውሑድ ክትከፍል ብሕጋዊ መንገዲ ግን መሰልካ እዩ ድማ ብዙሕ ንመንግስቲ ስለ ዝኸፈልካ ወርቃዊ መዳልያ ይመፀካኒ እዚ ዝተፃሓፈ ሕጊ ክትጥንቀቕ ኣለካ ብዝተኻለካ መጠን ከተውሕዶ ክትክል ኣለካ እቲ መንግስቲ ትኸፍሎ
بحقاو منقد مالتي تي شتوير نخفلو حدا دعبي كفال كون خلينا قالينا كوحد خلي مستزرا قال مالا ግን በመሰረቱ እንታይ ክንገብር ንኽእል ወላ ውሕድ ንኸፍልታልና ንዑን ከነብድለ ንኽእሊና ኣብ ስዊስ ሰለስተ ዓይነት ኢንሹራንስ ኣሎ ቀዳማይት ኣሃፋዊ ብሎ ንኹሉ ሕጂ ነቶም ዓበይቲ ዘለዉ ነበርክቶ ማለት እዩ ገለ ክፋል ካብቲ ንኸፍሎ ንዑ ዝምልከት ኣሃፋው ግድን ኢኻ ትከፍሎ ዘለካ ካልኣይቲ ፔንሲዮን ካሳ ይብልዎ ከምዚ ፌስት ሽቴለ ዘለዎም ሰባት ፔንሲዮን ካሳ ግድን ኢኻ ትከፍል እዚ ጅና ዓኻዩ صباح نجهو بفلاي صباح نجهو بتعمل كبيت كوين زلوا مزحجي بزح أرجيت زلوا بزعدي بمولو نسوم ساعات السيستم كم يكون استيلا تفلتنا لجن كسب حجي زلوا كابت دومسكا كباب سوس سامي تعويت كما تأكاي خلي بنسيون كاسة تخفلت اللغة يزبال زين ما أس جمير كاخد كفل عقد داسي كاب سرعات سرشة مش تيجي لهم سوزان تجمير كاي تم يخان تجمير كالله والسقا سالسي تجي توم زي جي 3% يو سون شو رايك كونن كندوخ متاكا تا سالسي تكفال دريت سويل يبلوا ثيرد بيلر يبال بالانجلش كلت لو دريت سويل ا ام بي يبلوا هجي ابتا اك نزارب زيان تاي هجي تي تكلت بيلرز غبركيو كي اخلكا سلازخل سالسي بيلر كتغبر تقدد يخات منغسون يتبابعيو نعاك تقبر تخين كات بنفيت ناتو تأوز خيد جنزب اشتوي رايك فلالوني كتوصي تخلنها غلطيف كاجن اشتوي رايك تخفلالوني كساب شحن شو عتميتين ماكسيمامي فكركا وقت كتقبل هجن زبس حير تراين تي كلي 5 شهر 4 شهر زخفلو بزح نجر كابتي تاكس كفلو زقبا جنزب شو عتشح شدشت الشح دي كفلو له كون كله بدعمي بنفيت له وحود اشتوي كفلو كله مالتي نتل اليوزر لون يحجزوا يز مالتي أتعرف أي تعب ذكر أنا وندي فلتاز نبوركم مالتيو نحنا يرترايان بفلاي زوم ببحري بقلة ديومينا دمت أنا أبتسرح دمجنا سلزاتنا جاب لنا تي ذي كفرنا عمتات هجي نوع تمليسنا هنكفلو لنا خلينا تيجي أنس دمجي مت يبزعدي تي ناتي بنسيون كاسس وحودي زلنا تبلو مستنات كامبانك تزرر بالك شعو اوكي مو كتبركت تخلي خايب لغه هو خبركت تخليلك كتبركت تخلي غاز جي او تبركته دما اشتوير يتخفللوني اجين نم اشتوير مقدال نازلنا بنياتو اشتوير بتعمي حساي ندحري نمنجست تكفلو خلها نعا خازي تقوملو نحج مالتي تمنجست ግን بخالي መንገድ كتبلت دلي خاي دلي كاي بخمزه نزلو زلو حقاو መንገድ كتبلو انت خيلك طببنات كاي كمزي غيرنا تشتوير نخفلو كنبدلو نخلينا ستيل ግን ገንዘብ كترفنا خلي نتيجة ترفنا انتاي كنقبران خل بزعبو يخزارب دليل اللي تقندي زيجي كل اشتوير دغدللنا كعوت الناس خلاب تنتناو حق زي مالتي ابتسال سايجي ترفنا ገንዘብ انتاي كنقبران خل كمتم ناي قلوت ناتنا شبار كونتو نكفن غلينا مجمريا مالتي شبار كونتو كيتكا بانكا انا شبار كونتو خف دليل اللي تقول اوكي مرحبا يبلغا منالبات 0.5% ولد كبوها خلونا عمت it's okay كابزيرو حيشو قربت اللي مستوى على اللي تجنزبكها investment option صارلو بزعدي جو كلهم بانكتات جنزم تلقى يقربوكم يمدولوا لكم يام investment قبل الكاد اللي خاقه لي بلغاية صبغا يكونن كل زي بانكتات بمزيوم كحطوها خلو نطقمو يم زمصو خان طقم خا يكونن نطقم خا خم زاربو زلو كمنو خاغن فتنيا ابز زلنا غزي تكنولوجي استفلالي عدلات فطيرنا له ساتم دما كمزي اونلاين بانكتات አለው ወይ كمزي حسابات بانكتات አለው نتجنزبካ ابتزلخ عينت ኢንቨስትመንት ምርጫ ከተዋፍረ ይፈቅዱልካ ግን በጣም ውሑድ ተኸፍል ዓመት አባንክ አብ ባሊቢስ ወይ ተማ ቤት ማክታት ተኸን ካነ ፈቲኔ ብዙሕ እዮም ዝሓጥኻ 2% 3% ወይ ገለ ንሕና ክንወስድ ኢና ካብቲ ወለድ ብልኻ 2% ኣዝዩ ብዙሕ ኣብቶም ባንክራት ድብለካ ደሎ ኸጂ ሜቢ 0.5 0.6 0.7% እዮም ተወሲዶም ልካ ስለዚ ብኸሙ ገንዘብካ ከመይ ጌርካ ተዋፍሮ ኣገዳሲ እሱ ምክንያቱ ከምቲ ንስኻ ትሰርሖ ዘለካ ገንዘብካውን ጎን ጎን ኻን ተሰሪሑ ሓገዝ የምፃልካዩ ካብ ስቂሉ ተዘለወኻ ውሑዳት ተኸዚነ ናው ዝነብራ ሰተውን ብዓቕመን ክሰርሓን ተኽኢለን ይሕግዛኻ ካልኣይ ድማ ኣብ ዝደለኻዮ ግዜ ድማ ኣነ ያኽለኒ ጠጠው ኮብለንት ኢልካ ኩሉ ግዜ ፍሌክሲብል እዩ ትገንዘብካ ትወስዶ ማለት እዩ ሕጂ ነቲ ኣብ ተናውሒ ቃልሲ ብጣዕሚ ዝሕግዛካ ኣብ 10 ዓመት 30 ዓመት ብጣዕሚ ለውጥ ዘሎ 300 200 ኣብን ተሰድ እንተለኻ ኣብ ተስተውሐ ግዜ ብዙሕ ውፅኢት ከምጽእ ኽእል እዩ ምክንያቱ ኣብ ዝሓለፈ 100 ዓመት 40 ዓመት 50 ዓመት ተሪናት ስቶክ ማርኬት
9% عامت يزملس نيرو 9% أزي بزح ولا جزء خندق ملسل كايكلني زي ستوك ماركت تزبلت عدل زفيد سلازخونه كنت قمولو خنكلالنا ግን ያ زياده ቁርብ አፍልጦ ካይደል ይስቂልካ ጥሪልካ ለትወርት ገዞ ነገር አይቆረን ቁርብ አፍልጦን አገባብን አለው ተخلوታት ናይ ክሳራ ማለት ሰብ ይፈርህ ኣብዛ ኣብ ወፍሪ ምስ መጻእካ ተخلو ክሳራ ወይ ሪስክ ዝብል ኣሎ ሕጂቲ ዝዋሓደ ተخلو ክሳራ ዘለዎ بوحد مس ገንዘብ ምስ ርእስ ማልካ خاطرفካ ዝኽእል አገባባት በኸመዮም ክፈልጥዎም ዞም ኦፈርት በኸመይኩም ክፈልጡ ንኽእል ያ ሕጂ ልክ እቲ ኢንቨስትመንት ትብል ቃል ብዘይ ሪስክ የላን ታ ሪስክ ዘይብል ኢንቨስትመንት የላን ወላ ገንዘብ ካብ ግዛኻ ተቀምጣ ከለኻ there is risk ሰብሰቢሩ መጽ ኮስ ዘኽእል እዩ ዝገደደ ሪስክ ላካ ስለዚ ሪስክ ኩሉ ግዜ ኣሎ ትሕቶ እንታይ ከመይ ጌርና ነዚ ሪስክ ነግድሎ ነውሕዶ ያ ትሕቶ هجي اب فاينانس ريسك بخمي تقدلو هذا دايفرسيفيكيشن يبلو تنسخه انفست قبروا لا عودت استفل عليك خون خلالو اب عدنا الريا خلنا دايفرسيفيكيشن بخمي يبلو جرات لك اب كرند روين جراتنات كا ماينتو زي هريمو اخي لكاي جراتنات كا جن امولير ترا استفل عليك ابوتات لك عدلالو اب بزح يرترا قالوا انت دي هريمو اب قالوا يسكهرمي ስለዚህ كمز بقى عينة investment لك تحدن توريقه تحدي دقفك مالتي كل جزء بوحده أبكاب زيرو خمسة حكاز خل عينة portfolio تمرس تخليها هجيتي again تي risk سخات تصورت خل بتعمي وسنة بinvestment بخمي يعني هجي كيف اللي تكاد قبري بالكان بالبقى بانكس كزاربها خلوا نات كاريسك لغلا قد سومني واحد تقايم قال حتى قد تتملسوس خاص اللي تفلتوا نعم تتعموا يوم قبر زغل جبتي بزح يخفل خاطر هذا يكون ولا تزقبروا investment وين كي تعمل غالي هذا سب ريسك ترايد فره واحد ريسك زالو انفستمنت لو ግን ተመለሰና ተኻውሑድ እዩ ንሽተ ሪስክ ሲትካ ብዙሕ ገንዘብ ኮስደዝ ባህል የለን ግን ብዙሕ ሪስክ ስለዘሰትካ ብዙሕ ገንዘብ ከምጽያኻ የለን እጂ ነት ሪስክን ነት መለሰናት ካንስ ሪሊ ኮምቢኔሽን ክትፈጥረሉ ትከላለካ አው ይኻደሉ ትፈልልና ኢንቨስትመንት እጂ ነዚ እድላት ዘሁበካ ፕላትፎርም ታታሎ የርኤካ እኔ ሪስክ ሌቨል ይኻደሊ maximum risk zero خبرين تلك option يبقى انت عينت portfolio تمرس كم دلك شو يريك انا risk zero يزدلي diversification كا maximum خبرين دلين تلك الدلي بقى جنت ملسا كاو ترخبه وحد زبلي عقابي خنا اخر risk سلا دفرهك قال سب جن انا زلا على ملسا يزدل زبل الله يرقصني معصب يقوم زبل بفلنا اشتو معناته غزي يلو ادمن بعلو كني عمت انفست قبره ترى سلازلو بزح ريسك وسيده جن ملساناتي بزح كونه لا يزدل زبلالو اجيسو كم تقبر تخلي على ناشانه خميز تبابزو زي معناته اسرع عام تقوم تلخا 3 عام تلكا بغزي بحجي ولا ريسك عبت تغيركات ماركت اب لونج تيرم كل غزي وين يزغبر اب شورت تيرم داي فلاكتويت زغبر مر اب لونج تيرم ماركت اب زحلفه 100 عام انت فيديو غيرني فيديو تاتي ترغا زحلفه 100 عام تمليسر يعني ستوك ماركت كل غزي يزعب نيرو 10 عامات ببع 10 عامات مقاقيل خاري نيره ابت مقاقيل كاختريو خلها بقله غزيه تحتي ورد نير ستوك ماركت ابتن 10 عامات تندرا وانفست غير كان يركا كثير كالغا زحلف 100 عامات تاريخا جن ستوك ماركت ريماركبل زخونه وصيتي نيرو ስለዚህ كل غزيه تنات كربحان تنات كادليتاتن تنات كمرጫታትን ይዝውስኑ እንተ አይነት ኢንቨስትመንት ትገብር ነዚ ኻፍልጠት የልየዩ ولا بتا فيديو سخاز زرغحك حنت تدغاغامت مصي سب ግን ክርዳእ ዝደሊ ዛ ስቶክ ማርኬት ብል እንታይ ስቶክ ማርኬት ስቶክ ማርኬት ድበሃል ካምፓኒዝም ኩለን ብርክታት UBS ባንክ ሎ ክሬዲት ስዊስ ሮሽ ኖቫርቲስ ዞ ኩለን ካምፓኒታት ዚኣተን ببركين زوننا وننت بركيم زوننا እንታይ ማለት በኋላ ዘራረባ ሓንቲ ብርኪ ካብቲ ስቶክ ማርኬት ናይ ሮሽ ተገዚኻ ክንድታት ገዛኻያ ዋንነት አለ ካብታ ካምፓኒ ተኸሲባ ክንድታናትካ ትበጽሐካያ ካብቲ መክሰብ ሓንቲ ሳንቲም ዲያ 2 ሳንቲም ዲያ ትበጽሐካያ ናታ ማርኬት ናታ ዋንነት ናታ አለካ ማለት እዩ እንጂ ኮምቢኔሽን ናይ ኩሉ ስቶክ ማርኬት ንብሎ ኩለንተን ካምፓኒታት ናተን መስአከብከ ስቶክ ማርኬት ይባሃል الجي اب سويس بفلا اس ام اي كبال سميكم اللهم اس ام اي انت مالتي تنزعبي 10 كامبانيات ناي سويس بعال نسله بعال نوفارتيس بعال روش بعال يو بي اس كريديت سويس كملوا عبيت 10 كامبانيات كومتات كلن تاكيبا بمولو ستوك ماركت تغيرو قطبا ناي سويس ريبريزنت يغبرا
هجي SMI green لعل قيدو تيلوم ستوك ماركت نايسوس صبق نيرو معناتي مشيت كل زي انا بزنس نيوز على SMI تحت وريد انت قينو زحلف حج كلتا سو من قال قبر ستوك ماركت تحت وريد نيرو تمغنيات زفلط سب يلن معاسي ودقون زفلط سب يلن ግን እንታይ ማለት ኣብቲ ግዜ እቲ ማርኬት ሲ تحت وريد له معناتي ቁጠባ ናይስዊስ تحت وريد له ዘይኮነስ ቶም ስቶክ ማርኬት ቶም ወነንቲ ሻዓ ማልስ ከሲሮም አሉ 2008 ዝክሮን ተንኩም ስቶክ ማርኬት ክራሽ ገይሩ ክባሃል ከሎ ካብቲ ጥር ዝነበረ 30% 40% تحت وريد ሻዓ ማልቲ ገዚኻ እንተ ነርካ ንጽባሃይቱን تحت وريد 100,000 نهرا وافير كان يركا 30,000 تعليل له ሻዓ ማልቲ ከምዚ እቲ ስቶክ ማርኬት ግን ካብ 2009 ክሳብ ሕጂ ክንሪኦ ከለና ታሪኻዊ ዝኾነ ዕብየት ያርኢ ዘሎ ስቶክ ማርኬት እጂ ስቶክ ማርኬት ክንብል ከለና ኩለን ካምፓኒታት ነፍስ ወከፍ ካምፓኒ እንታይ ማለት እዩ ዝኾነት ካምፓኒ ንብረት ያተፍሪ ሸይጣ ድማ መክሰብ ያትገብር እንድሕር መክሰብ ጌራ ብፍላይ ኩሉ ግዜ ዓመት ክጅምር ከሎ ሕጃብ ባጀቲንግ ፕሮሰስ ኣለና ብናታይ ካምፓኒ ንዓመታ ክንደይ ክንከስብ ከም ዘለና ፕላን ጌርና ኣለና ክንደይ ክንከስብ ኣለና ክንደይ ማሽንስ ክንሸጥ ኣለና ብክንደይ ክንሸጥ ኣለና ኩሉ ፕላን ጌርና ኣለና እዚ ፕላን እዚ ነተና ብዝነግዳ ስቶክ ማርኬት ዘለዎ ካምፓኒታት ንኣናሊስት ነግሮም ኢኻ ኦሬዲ ሕጂ ኣብቲ ስቶክ ፕራይስ ናታ ኣትይሎ ዝሓበሬታ እዚ ድሕሪ 3 ወርሒ መወዳእታ ወርሒ 3 ኮርተል ሪፖርት ዝበሃል ኣሎ ኣብኡ ከመይ ገይረን ትዝበልኦስ ገይረን ኦዶ ይርአ ካብቲ ዝበለሎ ሚሊዮን ክኸስብ የዝበለቶ ሚሊዮንን ገለን ተገይራ ስቶክ ፕራይስ ናታ ሓፍ ይብል ምክንያቱ ሰባት ታይብሉ እዛ ካምፓኒ እዚያስ ክንድዚ ኢላ ልዕሊ ተምፅኣላ ይብሉ ክንድዚ ከምፅ ኢላ ነይራቱ ሕጂን ተወዲቓ ግን ቶም ወነንትናት እዛ ካምፓኒ እዚያስ እንትዕላ ኢሎም ክሸጡ ይጅምሩ እንታይ ኸውን ስቶክ ፕራይስ ናታ ናጎደለ ይኸይድ ማለት እዚ እዩ ነቲ ስቶክ ማርኬት ድምር ውፅኢት ዘርእዮ ብምልእ ናይ ስዊስ ማርኬት ፍራንክ ከቢሩ እንደገ ክሸጣት ዘይክኢለ እንታይ ኸውን ስቶክ ማርኬት ናይ ስዊስ ታሕቲ ገዙ ይዝወርድ ምክንያቱ ብምልእ እንተን ካምፓኒታት ይኸስራ ስለ ዘለዋ ከምዚ ሕጂ ዘሎ ፍራንክ ቁርብ ኣጋንጻር ዩሮ ጎዲሉ ስለ ዘሎ ብብዝሕ ንሸይጥ ስለ ዘለና ተን ካምፓኒታት ብምልእ መክሰበን ካብቲ ዝተጸበየ ላዕሊ እንተኸይዱ ኸ እቲ ኢንዴክስ ናይ ስዊስ ማርኬት ድማ ላዕሊ ገጽ ይኸይድ እንታይ ማለት እዩ ቁጠባ ናይ ስዊስ ካያ ዓብሎ ማለት እዩ ሕጂ ተን ንብረት ዝሸጥኦ ከምቲ ዝበልኦ ደይሸጥ ኣሎ ከምቲ ዝደለዮ መክሰብ ደይምጽእ ኣሎ ንሱ ድምር ናይተን ኩለን ካምፓኒታት እዩ እቲ ስቶክ ማርኬት ዝበሃል ብዙሕ ግዜ ሰብ ኮንፊውዝድ ይድኾም በቲ ስቶክ ማርኬት ፋይናንሻል ማርኬት ኩሉ ዝቃላት ደባላቕ ስለ ዝኾነ ከምዚ ጌርና ቅላ ቢልና ክንሪኦ ንኽእል እጂ ኩሉ ግዜ ታነ ኢንቨስትመንቱ ዝብለውን ኣብ ኢንዴክስስ ዝበሃል ኢንዴክስስ ዝበሃል ልክ ነቲ ስዊስ ማርኬት SMI ዝበልካ ኮፒ ዝገብሩ ወይ ናይ ኣሜሪካ SAP 500 ዝብልዎ ነተን ዝዓበየ 500 ካምፓኒታት ንዑ ዝሓዘ ኢንዴክስ ኣሎ ቶም ዝበለፁ ኢንቨስተርስ ንዓና ነቶም ኣብቲ ዓውዲ ዘየለና ከምኡ ክንገብር እዮም ዘተባብዑና ምክንያቱ በዓልኻ ናይ ኣፕል ክገዝየ ናይ ጉግል ክገዝየ ናይ ሮሽ ክገዝየ ኢልካ ዓወት የለን ምክንያቱ እንታይ ንፈልጠ ንሕና እንታይ ገብራሎ እዚ ሎሚ ከመይ ኢለን ፅባሕ ንጎ ታሕቲ ተወሪዱት ከሲርካ ኣላ ናይቲ ብምሉእ ማርኬት ንእሽተይ ክፋል ገዚኻ ትኸይድ ኣለኻ ግን ቻንስ ኣለካ ክትዕወት ብርኬት ማርኬት እሞ ኩሉ ግዜ ኣብ ዝሓለፈ 100 ዓመት ንላዕሊ ገፂ ዝኸይድ ነይሩ 100 ዓመት ከምኡ እንትኸይዱ ሕጂ እውን ከምኡ ኸይድ ኢልካ ተኣምን ማለት እዩ ሕጂ ብቐሊሉ ከምኡ ክብለካ እምበር ቀሊልካ ኣይኮነን ብቐሊሉ ትርድኦ ሕጂ ነዚ ስቶክ ማርኬት ዝውንን ኣካል ኣሎ ማለት እዩ ንሕና ኸይድና ካብኡ ክነውፍር ማለት ንኹሉ ከዋህደልና ዝኽእል ከመይ ጌርና ኢና ክነውፍር ናብ መን ኢና ንኸይድ ነዘን ኩለን ዘለዋ ኣማራፂታት ተጠቒሙ ነቲ ንሕና ነውፍሮ ገንዘብ ካብ ሓደ ናብ ካሊእ ከሰጋግረልና ይኽእል ኢልካ ነርካ እሞ ስኻ ጥራይ ነቲ ስቶክ ምምራፅ እቲ ስቶክ ምስ መረፅካ ግን ድሕሪኡ ሓንቲ ተኸሲራ ኣብቲ ሓንቲ ዘይተኸስር ከዋፍረልካ ዝኽእል እዚ ኣገባብ እዚ ከመይ ይበስ ሕጂ እቲ ዝዓበየ ምስጢር እሱ እንድዩ ኣብዚ ዘለና ቀደም ግዜ 10 ዓመት 10 ዓመት ስቶክ ብሮከርስ ዝበሃሉ ነይሮም ትድውለሎም ኣቱም ሰባት ኣነ ኢንቨስት ክገብር ደልየ ኣለኹ ጅሳቶም እንታይ ዓይነት ትድልየታት ካርዮም እንታይ ዓይነት ፖርትፎሊዮ ድልየካ የቕሙልካ ገንዘብካ ይወስዱ ማለት እዩ ሎሚ ግን ብፍላይ ኣብ ዝሓለፈ 4 5 6 ዓመት ፊንቴክ ዝበሃል ኢንዱስትሪ ኣብቲ ናይ ፋይናንስ ዓውዲ ብጣዕሚ እዩ ዝምዕብል ዘሎ እንታይ ማለት እዩ ንዓና ነቶም ኖርማል ሰባት እውን ተዋሳእቲ ናቱ ክንገብር ዕድል ገይሮም ዕድል ሂቦምና ኣለዉ መንጎኛ ሰብ ዘይብሉ በዓልና እውን ክንዋሳእ ከም ንኽእል ሕጂ ፕላትፎርምታት ኣለዉ ከምዚ ልክዕ ፌስቡክ ቻት እናገበርና ብጥርሑ ሰባት ንረኽቦ ዘለና ከምኡ ፕላትፎርምታት ኣለዉ ብጥርሑ እኳ ይኮኑ ትኸፍለሎም ይሓስብ እጂ የርእዩኻ እንታይ ዓይነት ኢንቨስትመንት ከም ትደሊ ሕቶታት ሓቱኻ ንኽንደይ ይኸትሉ እቲ ገንዘብ እንታይ ዕላማኻ ገለ ሽዑ ንዕርዮም ካብቲ ዝመለስካይ ሕቶ
امبار كابت زرا نجر كان دوموس كان سدرا خان رينا إذا عينت بورتفوليو نعخاس يسمع معك عيب لغة اجي انا جي قرب ابتعود سلسته ما كنت تزبل واون اي قبلوني ناتي ديفينيشن ونس خليه نتساتم ذهبون بورتفوليو قرب ادجست غيريو مغنياتو بناتي رديت سويس نبعلان اشتيا سويسي 1% نا عالم قطبات ريبريزنت غيرا مولو بورتفوليو ناتي اب سويس تراي قبل دلني مغنياتو سويس بتعمل صبو كل امريكا حما انت خوينا كامبانيات نا سويس مبزحتني زخسره اب امريكا زياده سلشطو كومون أوروبا حبرت كومون تشاينا ترايس ما أنت خيدا ستوك ماركت ناي سويس الوالله لازم أنت قبر دلانة قرب ولا كابت ناي سويس ماركت وتسي لون كابنا بعلى أمريكا ونيوس خليه قرب معناته diversification سأجد هسيو أب سويس ما خون كله أب أمريكا تبقت كيت خلها كومون ناي تشاينا وساسكا نجي السنة تيوس خل جن التنساتهم زبخاون بتعمل تبقي already نزيد درجات زين خد بتصح أزي بزح فلتأتي زليكا جن نزي سريعهم الكالو نعات راح تقبل كان تخيتك you can be fine up long term كل جزء زي أب استناو عجزين عن زارب زلنا لو ميتي خايو كم زلوا تروح خيكات بعد ما تأكل كون زي قرب جزء ليه compounding جزء ليه نخسره investment opportunity جن مستناد كدليتات زخيت كبو خاز قول platforms الله بزي جزء زي كلتش 3-4 عامات يمجيرهم زلوا كلهم عادون تفلتوا ما يكونون بزح سبع يكونون تفلتوا لذي لو من تجميرناون كندي سبات بليسنا لنا مالتي يقبل زغل جن يا بعفشا كيدكم بعرفون كبروا كتبلن سبروا كبري بلنديو بستقال مثلا أنا كمو فيديو قبري أنا كمي جير كاسبات كنت أقوموا يقولوا زي حجز نجار يفتن على اللقابتني عش زبر كتوزر لهم يا أنا أدفايس كبما يدلني مهنيات أنا فاينانشال أدفايزر أيكم كل أنا قلنا عاقة كل زولة تفلتات يحبركها أبتتوصلوا لدرجة يبصحك وسانا نسخة ولا تم بانك جد بلا كارلو أين وصلنا الكان يوم دبلغة نحنا زي مسلينا أنا بلاك التشويس قلنا تك تمرج أنا تكاي سخاء توصلنا لك سبحان الله نسب كتب لي بالكان تمهر فلت والسنكا راي جورجو أب مودعتا زرر بناوي على محتتنا كابتا مكروخا كابز النسخة تمهرو زلها ويا بيوتيوب تزرقعو زلها كاب زيرو تبقيسو كخيد زلو سب زي كونس قال أفلوت أهالي وانت خدي زيادة حجي اتما بقس حساب كابي كرخو بيخير بخميك كرخو بيخير حجي يفعلالي درجات مرتاتنا يفعلالن ديو اتيوم تبوغ ناي انجليشن ناي جرمانن أفلوتو زلو زيت ود تتعقمك أزي بزح كونتنت يزلو أب إنترنت أب يوتيوب أب بلاتفورمز مصحفتي فلي عنا مصحفتي يزلو انتن بيبكالو ما نوبرول زلنا جزت زبلت أجزياي بزي مجنان كل نجار تقرب الكالو ترايا أفكام كتول كاري كل مونياتو مثل كام جهاز لزخون كل نجار له بغلي لهجتهم كالي بزح ديتا مهارنا ويبزح نجارات كنا بلادير كنا كاسيلهم نتناتي فيديو ثاتر يوم مون أوريد ما بقس فليت أمارلو وجي تري الكاز قبر يكونن الفيديو تحصرتي انتريوم مخينم اب جورج درارز ولا مناتي اكاونت وي فاينانس نيرتراويان وي تمرت فاينانس انت بتغرينيا قلت زبلالو بخم كروبو ولا بيوتيوب نعون تتتكي ما اوريدي قال ستيبس حليفه مالو لغلا وانت قاليت يلهو نعيش تمبرو ገንዘብ اب نوح كسع كندي كم زعوتا كازري فيديو غيرلو ونياتو كل سب كرخ بايكلني تزغرم زي انا سب كم زي دي فلتنا يلك ماركس مع كم زي بلخ نغركا أنا بفاينانس تماهيري بزح جزء جن وسيد اللي ينبع عليك جمرة ما يادو تنمهارو كم يجرن كامبانيات يصير حنبر كم يجر كسخات صرح عيب لكاني مستيع بيرترا زي كل نجارات يلن كم حسابون يلن أبو جي كابزيرس لأن بقصنا هنا قرب كسيلو زرد أنا يدل يجي حرك أبو أنا علامة نسي سب نزك فلتو كل سب دما بعام هتك عمله ركق فلتت كل كردون تيلكان 100 عمد كدليكاي بنياتو حد بليونات طيب تريليونات ገንዘብ زعوت اندسترينا نزارب زلنا بكل فلت انت لك بليونر كنت خليها بنياتو تمزعبي بليونرات ابزعود زواسو ازيو عبي اندستريو ازيو ناي هابتي فابريكايو جن بعامنا ننعشنا بركتنا كنعبيلو نخل مدرك كفتر لنا زخل جن حبريتا اني يقرب الله قرب يون
ኢቭን ክሳብ ክንደይ ነቲ ብፍላይ ንስዊስ ዝቕመጡ ማለት እዩ ትናተይ ትምህርቲ ሞር ንዖም ክጠቅም ክእል ምክንያት ኣነ ስዊስ ስለዝቕመጥ ንባዕል ኣሜሪካ ዘለዎም ብጣዕሚ እንዲ ዝጠቅም ግን ንስዊስ ዝቕመጡ ፕራክቲካል ዝኾነ ሓበሬታ ክቦም ክእል ኣብኡ ስለ ዝጥቀመሉ ኣነ ኣብ ተማሂራ ኣብኡ ስለ ዝነብር ዘሎ ማለት ሕጂ ያ እቲ ንዑርዮም ካል ኣብ ዩቲዩብ ዘይተዓደነ ፍልጠት እዩ ዘሎ ኣብዚ ግዜ እዚ ኣነ ክመሃር ኣይከኣልኩን ዝበለ ሰብ ሰነፍ ጥራይ ድብሏኒ ትምህርቲ ካብ ኣብዚ ዘለና ዕድመን ታሕቲ ክበልፅ ኣይክእልኒ ንዘላለም ፕሮባብሊ ድሕሪ ቁርብ ዓመታት ዛብ ዩቲዩብ ብናፃ ዘሎ ብናፃ ክኸውን ኣይኮነን ኣብዚ ሕጂ ዘለና መድረኽ ግን ሓበሻ 900 ደርፍታት ይኽሪየሉ ዝውዕል ዘሎ ዩቲዩብ ግን ትዝዓበየን ትዝበለፀን ትዝሃብተመን ዩኒቨርሲቲ ናይ ዓለም እዩ ዝኾነ ፊልድ ፍረፅ ትማለሲ መቐምቀሚ ዝኾነ ገዚየስ ከመይ ገይረ ከም ጥቀመላስ ተሸጊረ ዩቲዩብ ኣትየስ ታ ማርካም ሳብኳ تمام غير كم غير خفت علني ما غير خلق بالني ما غير قوص علني انت غبر على النار اني 5 سنتيم يكفل كون كابز بلص مدرخ صابينا خنلو اجاف سويس زلنا خبمولنا يوتيوب ابيدنا يزل ስለዚህ ሪል ነተዘለና ጸጋታት ክንጥቀመሉ አለና ኮምፕሌን ገብሬብና ካል ክንደይ ሰባት ኣብ ኣሜሪካ ብፍላይ ኣብ ሃይ ስኩል ዝገደፎ ሚሊዮነራት እዮም ኮይኖም ቦም ባል ዩቲዩብ ባል ፌስቡክ ባል ኢንስታግራም ዝማዓልታዊ ማዓት ግዜ ነጥፋል ዘለና ናይ ገንዘብ ፋብሪካታት እዮም እዚኦም ድሕሪ ሪል ተረዲኻዮ ክትርድኦም ከመይ ጌርካ ክትርድኦም ዝገልጽ ኮንተንት ኻ ምልዩ ላቦም ጥራይ ንዑ ክደልኽ ትክላለካ ስኻ ባዕሉ መጸካኒ ደርጉል ግዜ ደርፊ ፊልሚ ጥራይ ድሕሪ ትርኢ ኸንካ ፌስቡክ ልክ ንዓኒ ዝባካ ዩቲዩብ ደርፍን መዝሙርን ተሰምዕት ኣለኻ በንጌሪ ዝድፋካ ሳይት ኣጸገም ዘላ ናይ ትምህርቲ ክትሰምዕ ተጀሚርካ ኸ ንዕን ጥራይካ ኣይሰደልካ ስለዚህ ከነሰውላ ኣለና እንታይ ንርለና ማይክ ሰተተደሊኻ ኣብዘለና ግዜ ማይ በብዝሕም ዝብኻ ኮካ ሰተተደሊኻ በብዝሕ ኮካ ይመጸካ ከተሰውል ግን ኣለካ እዚ ኩሉ ዝገብሮ ዘሎ ይጣቅመኒ ዲና ኣይ ክንብል ኣለና ስለዚህ ሳጥራያነ ክምክር ዝኽእል እምበር ኩሉ ነገር ዝተቀረበ ያብዚ ግዜ እዚ ራይም ባርከስ ጆርጅ ድራር ስለቲ ዝሃብካና ትምህርትን ስለቲ ዝወፈኻዮ ግዜን ብሽም ሬድዮ ብርሃንን ሰማዕታን ነመስግናካ ኣብ ስራሕካ ዓወትን ኣሳልጦ ንምነ ክብረት ይሃበልና ይኸኒየለይ